ንግስነት አኽሱምን ውድቀቱን ስፍሓቱን ምዕባሊኡን አኽሱም ሎሚ ኣብ ትግራይ ትርከብ ከተማያ ካብ ትድኮን ልዕሊ 2300 ዓመት ኣቢላ ገይራ ኸኣ ይበሃል ቅድሚ 1500 ዓመት ኣብ አኽሱም ሓደ ዓብይ ንግስነት ብሴማውያን ተተኽለ ኣብ ግዚኡ ንግስነት አኽሱም ሓደ ካብቲ ዝዓበየ ንግስነታት ናይ ዓለም ነበረ እዘን ሕጂ ኣብ ኤርትራ ዝርከባ ኣዱሊስ ዙላ ቋሓይቶ መጠራ ከስከሰ ዝበሃላ ቦታታት ብዘበን አኽሱም ዝተደኮና ዓበይቲ ናይ ንግዲ ቦታታት የነረን ዝተፈላለዩ ኣቑሑ በዘን ከተማታትን ብኣዱሊስን ኣቢሉ ባሕሪ ይሰግር በአን ኣቢሉ ኸኣ ንውሽጢ ኣቱ ነበረ አኽሱም ምስ ግብፃውያንን ግሪኻውያንን እናተራኸበት ብዙሕ ሃብትን ስልጣንን ደለበት ቀንዲ ወደባ ኣዱሊስ ብግዚኣ ሓንቲ ካፕተን ዝዓበያን ውርያትን ወደባት ናይ ዓለምያ ነይራ ህንጻታታ ሎሚ ፈጺሙ ዓኒኳ እንተኾነ ኣሰሩ ክሳብ ሕጂ ኣብ ጥቓ ዙላ ይርከብ ከተማ አኽሱም ባዕላ ርእሲ ከተማ ናይቲ ንግስነት ስለ ዝነበረት ምቕማጥ ነጋውስን መዋፈሪት ንግድን ነበረት ክሳብ ሕጂ ደው ኢሎም ዘለዉ ሓወልትታትን ፍርስራስ ዓበይቲ ህንጻታትን ነቲ ናይ ቀደም ግርማኣ ይሕብሩ ንግስነት አኽሱም እምበኣር ሓያል ንግስነት እዩ ነይሩ ከምኡ ክንዲ ዝኾነ ንብዙሓት ህዝብታት ክገዝእ ከኣለ ብርቱዕ ሰራዊት ኣቑሙ ኸኣ ካብ ናይ ሎሚ ትግራይን ኤርትራን ሓሊፉ ግዝኣቱ ናብ ካልኦት ቦታታት ኣስፋሕፍሐ ኣብ ሓደ እዋን ግዝኣት አኽሱም ብሰሜን ክሳብ ስዋኪንን ዓጊግን ሱዳን ብምብራቅ ክሳብ ደቡብ ዓረብ ብምብራቅ ምድረ ቤጃ ኪኖ ባርካ ኣብ ሱዳን ማለት እዩ ብደቡብ ድማ ክሳብ ምድረ ኣገው ኢትዮጵያ በፂሑ ነበረ ብዘይካ እተን ኣቐዲመን ዝተጠቕሳ ንግስነት አኽሱም ካልኦት ፍሉጣት ከተማታት ነበርኦ ገለ ካብኣተን ጽሑፍ እምንን ከስከሰን ኣብ ኤርትራ የሓን ሳባየን ከኣ ኣብ ትግራይ ክትቀሳ ይኽእላ ምእታው ክርስትና ኣብቲ መጀመርታ አኽሱማውያን ፍሉጥ ሃይማኖት ኣይነበሮምን እቲ ህዝቢ በብወገኑን በብዝመስሎን እዩ ይኣምን ነይሩ ቅድሚ 1600 ዓመት ግን ሓደ ፍረሚናጦስ ተባህለ ወዲ ሶርያ ንክርስትና ናብ አኽሱም ኣእተዎ እቲ ሽዑ ንጉስ ዝነበረ ኤዛናን ስድራ ቤቱን ክርስትና ምስ ተቐበሉ ድማ እቲ ህዝቢ እውን ሰዓቦም ብድሕሪዚ ካልኦት ክርስቲያን መነኮሳት ካብ ሲርያ መጹ ንመጽሓፍ ቅዱስ ናብ ግዕዝ ተርጊሞም ከኣ ንክርስትና ኣዝዮም ኣስፍሕዎ ውድቀት አኽሱም እዚ ሁሉ ምዕባለ ናይ አኽሱም ከመይሉ ወዲቑ አኽሱማውያን ንደቡብ ዓረብ ይገዝኡ ከም ዝነበሩ ርኢና ነርና ግዝኣቶም ግን
ጭካነ ዝመልኦ ነበረ ስለዚ ቅድሚ 1400 ዓመት ህዝቢ ደቡብ ዓረብ አንጻር ገዛእቱ አክሱማውያን ተላዕለ ሽዑ ሓይሎም ዝነበሩ ፋርሳውያን ዝበሃሉ ህዝቢ ኤስያ ሎሚ ኢራናውያን ንብሎም ብደቡብ ዓረብ ወረርዋ ህዝቢ ደቡብ ዓረብ ከዓ ምስኦም ሓቢሩ ንአክሱማውያን ካብ መሬቱ ሰጎጎም ፋርሳውያን ካብዚ ሓሊፎም ንቀይሕ ባሕሪ ተቋፀሩ አክሱማውያን ከም ቀደሞም ምዕቡል ንግዲ ከካይዱ ስለዘይከኣሉ ወደባቶምን ከተማታቶምን ክደኽያን ከዓንዋን ጀመራ እቲ ናይ ቀደም ሓይሎም ውን ተዳኸመ ከምዚ ምስኮኑ ንወራራት ናይ ካልኦት ህዝብታት ተቃልዑ ቅድሚ 1200 ዓመት ኣቢሉ ከዓ ቤጃውያን ካብ ሰሜን ንደቡብ ብምዝርጋሕ ንገማግም ቀይሕ ባሕሪ ሰፊሮም ተቋፀርዎ እዚኣቶም ሰበኽሳግም ስለዝነበሩ ካብ በዓል ሕርጊጎ ክሳብ ሮራታት ሳሕልን ቆላን ዓንሰባን ባርካን ተዘርግሑ ጸኒሖም ከዓ ናብ ሓማሴን ውን ደየቡ ንግስነት አክሱም ካብ ገማግም ቀይሕ ባሕሪ ምስ ተባተኸ ደኺሙ ተበታተነ ከበሳታት ኤርትራ ባሕር ነጋሲ ብዝበሃል መስፍን ክግዛእ ጀመረ ትግራይ ከዓ በሓደ ትግራይ መኮነን ዝሽመቱ መስፍን ትግዛእ ነበረት ኣብ ዝተረፈ ምድርና ግን ሓደስቲ ንግስነታት ማዕበለ ናይ ቤጃ ንግስነት ድሕሪ ውድቀት ንግስነት አክሱም ብዙሓት ናይ ቤጃ ንግስነት እኳ እንተ ዓንበባ ኣብዚ ግዜ ንንግስነታት ባቅሊን ባዚንን ጀሪንን ጥራይ ከም ኣብነት ንጠቅስ ንግስነት ባቅሊን ካብ ሮራ ሓባብ ክሳብ ላዕላይን ታሕታይን ባርካ ዘሎ ቦታታት ይዝርጋሕ ነበረ ብመጓሰን ሕርሻን ዝናበር ኮይኑ ብዙሓት ከተማታት ዝሃነፀ ንግስነት ከዓ ነበረ ንግስነት ባዚን ኣብ ከባቢ ጋሽን ሰቲትን ዝነበረ ናይ ናራን ኩናማን ንግስነት እዩ ተቐማጡ ብሕርወ ይነብሩ ነበሩ ብስም ንግስነት እኳ ይፍለጡ እንተነበሩ ምምሕዳሮም ግን ብዓበይቲ ዓዲ ዝቆመ ባይቶ እዩ ነይሩ ንግስነት ጃሪን ካብ ወደብ ምጽዋዕ ክሳብ ፈለግ ባርካ ብደቡብ ውን ክሳብ ዛይላ ሶማሊያ ይዝርጋሕ ነበረ ሓንቲ ካብተን ሓያሎ ከተማታቱ ደሴት ዳህላክ ምንባራ ይንገር እዘን ንግስነታት እዚኣተን ካልኦት ከማዕተንን ቅድሚ 1000 ዓመት ኣቢለን ዝነበራየን መብዛሕትኦም ህዝብታተን ፍሉጥ ሃይማኖት ኣይነበሮን ብውግእን ንግድን ግን ሓያላት ነበሩ ቅድሚ 600 ዓመት ኣቢሉ መብዛሕትኡ እዚ ንቕማጥ እዘን ንግስነታት ዝነበረ ቦታታት ማለት ቆላታት ኤርትራ ብሓደ ንግስነት በለው ዝተባህለ ካልእ ናይ ቤጃ ንግስነት ከም ዝተተከአ ጸኒሕና ክንሪኦ ኢና